ሰላም ዝኸበርኩም ተኸታተልቲ ሰማይ ደረትና እንኳዕ ዳሕሪ መጻኹም ናይ ሎሚ ርእስትና ኖርዌይ ፍቑራት ክራኸቡ ፈቒዳ ዝብል እዩ መንግስቲ ኖርዌይ ብዝገብሮ ዘሎ ቀጻሊ ገምጋም ናይ መገሻታት ኣብዚ ናይ ኮሮና ግዜ ዝተፈላለዩ ሕግታት የሕልፉ ኣለዉ ገለ ካብቲ ሓደሽ ዝወፅ ዘሎ ሕጊ ድማ ስድራ ቤታት ብዛዕባ ክራኸብሉ ዝኽእሉ ፍቑራት ክራኸብሉ ዝኽእሉ እዩ ሓደ ካብኡ ድማ ናይ ፍቑራት ምርኻብ ክኾን ኣሎ ማለት እዩ እዚ ክኸውን ዝኽእል እንተዳቶም ፍቑራት ኣብ ዝሓለፈ 9 ወርሕ ፍቑራት ነይሮምን ክሳብ ሕጂ ኣለውን ብተወሳኺ ድማ ኣብ ዝሓለፈ 9 ወርሕ ሓንሳብ ተወሓደ ብኣካል ተራኺቦም ዝፈልጡ እንተኾይኖም ማለት እዩ ተራኺቦም ዘይፈልጡ ኮይኖም ብቴሌፎን ገለ ጥራይ ከይሰርሕ ይኽእል እዩ ማለት እዩ እቲ ዝያዳ ሓበሬታ ብፅፉፍ ብዛዕባ ናይ ወለዲ ምርኻብ ብዛዕባ ናይ ፍቑራት ምርኻብን ካልእ ሕግታትን ናይ ኖርዌይ ኣብ ታሕቲ ኣብ ዴስክሪፕሽን ኣብቲ መግለፂ ሊንክ ክንገብረልኩም ኢና ወይ ኣብቲ ናይ ኮመንት ስለዚ ኣብኡ ኣቲኹም ኣብቲ ናይ UDI ፔጅ ስለ ዘሎ ኣብቲ ናይ UDI ዌብሳይታት ስለ ዘሎ ኣብኡ ኣቲኹም ብዝያዳ እቲ ዝርዝራት ክትረኽብዎ ኢኹም ማለት እዩ ቀንዲ ኣገዳሲ ዝኸውን ናብቲ ናይ UDI ገጽ ንኽትከዱ ድማ እቲ ሊንክ እውን ኣብ ታሕቲ ክንገብሮ ዝገብረና እንታይ እዩ እዚኣ ፎርም እዚኣ ክልተ ገጽ ዘለዋ መሊእኹም ፈሪምኩም ናብቲ ኣፍቃርናትኩም ወይ ናብቲ ኣብ ወፃኢ ዘሎ ፍቑርኩም ክትሰድዋ ኣለኩም ማለት እዩ እዚ እዚኣ ተመሊኣ ምስ ተሰደደት እቲ ተቐባሊ ድማ ኮፒ ናይታ ፊርማ ናትኩም ዝተመልአ ተቐቢሉ ወይ ኮፒ ናታ ወይ ከዓ ፕሪንት ናታ ሒዙ ክመጽእ ኣለዎ ማለት እዩ እዚ እቲ ሓበሬታ ኩሉ ኣብዚ ናይ UDI ዌብሳይት ኣሎ ኣብዛ ሼማ ወይ ኣብዛ ፎርም እዚኣ እውን ኣሎ ማለት እዩ ነዚኣ መሊእኻ ኢኻ ትሰዳ ማለት እዩ እቲ ሕጊ ክውን ዝኸውን ካብ ዕለት 15 እዩ ናይ ጁላይ ማለት እዩ ካልእ ብተወሳኺ ኣገዳሲ ዝገብሮ ኣገዳሲ ነጥቢ እንታይ ኣሎ ክንዛረበሉ ዘድሊ ብዛዕባ ካራንቲን ማለት እዩ ስለዚ ካብ ኖርዌይ ወፃኢ ዝቕመጥ ሰብ ናብ ኖርዌይ ክኣቱ ከሎ ካራንቲን ክኣቱ ድዩ ኣይኣቱን ዝገልጽ ሓበሬታ እውን ካብ UDI ወፂኡ ኣሎ ብዛዕባ እውን ኣብ ታሕቲ ሊንክ ክንገብረልኩም ኢና ማለት እዩ ስለዚ ዝተፈላለየ ሃገራት ካብ ጀርመን ድዩ ካብ ኢታሊ ድዩ ካብ ስፔን ድዩ ኣብ ገለና ሃገራት ተኸልኪለን ኣለዋ ገሊአን እውን ተፈቒዱለን ኣሎ ስለዚ እተን ሃገራት መን እየን ብካርታ መልክዕ UDI ኣቕሪብዎ ስለ ዘሎ ብቐሊሉ ፎሎ ክትገብርዎ ወይ ኣብ ናይ UDI ዌብሳይት ወይ ኣብዚ ታሕቲ ናትና ዴስክሪፕሽን ሊንክ ክንገብረልኩም ኢና ካብኡ ናብ UDI ሒዙኩም ዝኸይድ ማለት እዩ እዚ ዝሓበሬታ ንኸይሓልፈኩም ናባኹም ንምቕራብ እዩ ነይሩ ይቐኒየልና እቶም በቓል ህፅበዩ ዝፀናሕኩም ድማ እንቋዕ ሓጎሰኩም ይቐኒየልና ቻው ቻው